በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ምኽሪ ፍትወይ ፍትውተይ ንህይወት ክስዕራ እንተደሊኻ ግዜ ብምውሳድ ሰጉን ምረጽ። ምስቶም በመልሓሶም ዘይኮነ ብተግባር ዝሕግዙኻ ዝድግፉኻን ተቐራረብ። ምስቶም ብዓይኖም ዘይኮነ ምስቶም ብሕልንኦም ዝጥምቱኻ ምስጢርካ ተኸፈል። ምስቶም ብእዝኖም ዘይኮነ ብልቦም ካብ ልቦም ዝሰምዑኻ ተላዘብ። ከምኡውን ምስቶም ብሃብትን ኣከዳድናን ዝበልጹኻ ዘይኮነ ምስቶም ብሱላት ብኣተሓሳስባ ዝበልጹኻ ክትቀራረብ ፈትን። ክፉእ ሓሳብ ንስኻን ባዕልኻን ከይፍቃድካሉ ናብ ኣእምሮኻ ክኣቱ ዓቕሚ የብሉን እሞ ስለዚ ማዕጾ ኣእምሮኻ ተቆጻጸር። ሎሚ ብዘለካ ህያብ እንተዘይዓገብካ ጽባሕ እውን ነቲ ሕጂ ኣብ ሎሚ ኮንካ እትምነዮ ምስ ረኸብካ ኣይክትዓግብን ኢኻ። ስለዚ ስስዐ ካባኻ ኣርሕቕ ኣይትሰስዕ። ብሕጊ ኣምላኽ ንበር። ኣብ ዓለም ኣይትወሓጥ። ካብ ጸልማት ብርሃን ሕረ። ካብ ናይ ህውከትን ዕግርግርን ህይወት ውፃእ። ነቲ ምንጪ ሰላም ዝኾነ እግዚኣብሔር ኣምላክ ኣብ ልብኻ አንግስ ዘውትር። ንእግዚአብሔር ነፍቅሮ ዶ? ንእግዚአብሔር ኣምላኽካ ብኩሉ ልብኻ ብኩሉ ነፍስኻ ብኩሉ ሓይልኻ ኣፍቅሮ። ዘዳግም 6:4 መንፈሳዊ ጽንዓት ኣብ ፍቕሪ እግዚአብሔር ዝተመርኮሰ እዩ። ንኣምላኽ ተፍቅሮ እንተኾንካ ኣብ መንፈሳዊ ጉዕዞኻ ክትጸንዕ ኢኻ። ዘይተፍቅሮ እንተኾንካ ግን ካብ ቃሉን ቤተ መቕደሱን ክትርሕቕ ኢኻ። ብዙሕ ግዜ መንፈሳዊ ዕብየት ስለምንታይ ዘይነርኢ ኢልና ንጭነቕ ኢና። ስለምንታይ መንፈሳዊ ዕብየት ዘይርአና? የግዳስ ስለምንታይ እንዳበልና ንሓንጎልና ኣብ ክንዲ ምጭናቕ ነዛ ቀላል ሕቶ ብምልዓል ጭንቀትና ክንፍውስ ይግባእ። ኣነ ብልክዕ ንእግዚአብሔር የፍቅሮ ዶ? እስከ ንድገማ። ኣነ ንእግዚአብሔር የፍቅሮ ዶ? ክቡር ሓወይ ክብር ተሓፍተይ ነዛ ሕቶ ሸለሊልና ኣይንሕለፋ። ኣስተውዕል። ጀሚርናዮ ዘለና ጉዕዞ ደጊብ ሰናይ ገሊ ተጋዲለ ጉያይ ወዴ እስዋ ኣለኹ ብዝብል ናይ ሰንብት ቃል ክዛዘም እንተኾይኑ ልብና ንእግዚአብሔር ከፍቅር ኣለዎ። ንእግዚአብሔር ዘይፍቅር ሰብ ግን ነቲ ጉዕዞ ክጅምር ይኽእል እዩ። እንተኾነ ግን ኣይዛዝሞን እዩ። ብዛዕባ መንግስተ ሰማያት ብዙሕ ክፈልጥ ይኽእል እዩ። እንተኾነ ግን ወራሲኣ ክኸውን ነፍሱ ኣየዳልዋን እዩ። ዓለም ከንቱ ምዃና ክፈልጥ ይኽእል እዩ። እንተኾነ ግን ከተታልሎ እያ። እዘን ሰለስተ ነጥብታት ኣብቶም ንእግዚአብሔር ዘይፍቅሩ ሰባት ዝረኣያ ጸገማት እየን። ኣባኸኸ እንቲ ክብር ተሓፍተይ ነፍስና እስኪ ኩላህና ንመርመር። ሕጂ እውን ደጊምና ነቲ ሕቶ ነልዕላ። ንእግዚአብሔር ብልክዕ ነፍቅሮ ዶ? ንእግዚአብሔር ንኸነፍቅሮ ቀሊል እዩ። ከመይ ኢሉ ይቐልል ትብል ትኸውን? ቀሊል እዩ። ነዛ ዝህበካ ዘለኹ ኣብነት ጥራይ ኣስተውዕላ። ንሓንቲ ቆንጆ ከተፍቅራ ትኽእል ኢኻ። ንሳ ግን ዘይከተፍቅረካ ትኽእል እያ። ከም እተፍቅረካ ንኽትገብራ ብዙሕ ትጋደል። ናይ እግዚአብሔር ግን ከምኡ ኣይኮነን። ብኸመይ ከም ዘፍቅረኒ ገብሮ ኢልካ ምጭናቕ ኣይህልየካን እዩ። ምኽንያቱ ንሱ ኩሉ ግዜ መሰፍቀረካ እዩ። ተሪፉ ዘሎ ብኸመይ ንስኻ ከም እተፍቅሮ ምግላጽ እዩ። ክደግመልካ እየ። ብኸመይ እግዚአብሔር ዘፍቅረኒ ኢልካ ፈጺምካ ኣይትጨናቕ። ንሱ ኩሉ ግዜ መሰፍቀረካ እዩ። ጥራይ ንስኻ ከም እተፍቅሮ እርግጸኛ ኩን። እምበኣር ንእግዚአብሔር ምፍቃር ቀሊል ዝገብሮ ንሱ ድሩ ኣፍቂሩና ስለ ዝጸንሕ እዩ። እስኪ ናብተን ፍቕርኻ ትልክዓለን ነጥብታት ንርአየን በብሓደ ዘርዚርና። ብፍቕሪ ዘይትስዕሮ ሓጢኣት የለን። ዋላ እኳ ስጋ ለበስ ብምዃንካ ብሓጢኣት እንተወደቕካ ፍቕሪ ግን ብቕጽበት ከተልዕለካ እያ። ሓይሊ ፍቕሪ ከምቲ ብቓል ትዛረበላ ኣይኮነን። ብግብሪ ክትግለጽ ከላዩ ሓይላ ዝፍለጥ። ነዚ ቅዱስ ጳውሎስ ክገልጽ ከሎ ካብታ ኣብ ክርስቶስ ዘላትና ፍቕሪ ዝፈልየና መን ኢሉ ድሕሪ ምሕታት ሞት እውን እንተኾነ ካብቲ ኣብኡ ዘላትና ፍቕሪ ኣይፈልየናን እዩ ብምባል ንሓይሊ ፍቕሪ ኣብ ሮሜ 8:36 ገሊጹልና ኣሎ። ደጊመ ኸዘኻኽረኩም እየ። ምናልባት ፍቕሪ ኣምላኽ ዘይብሉ እንተዘይኮይኑ ነቲ ዘፍቅሮ ፈጣሪኡ በዲሉስ በደል ኣብ ልዕሊ በደል እንዳወሰኸ ዝኸይድ የለን። ስለዚ ኣብ ኣምላኽካ ዘለካ ፍቕሪ ብትኽክል ፍለጦ። ክደግመልካ እየ። ፍቕሪ ኣምላኽ ዘይብሉ እንተዘይኮይኑ ነቲ የፍቅሮ እየ ዝብሎ ፈጣሪኡ በዲሉ በደል ኣብ ርእሲ በደል እንዳወሰኸ ዝኸይድ የለን። ደጊም ኣብ እግዚአብሔር ዘለካ ፍቕሪ እትመዝነለን ነጥብታት ረኺብካ ኢኻ እሞ ከይተሃወኽካ ምስ ነፍስኻ እስኪ ተላዘብ። መታን ከይብድለካ ንቓልካ ኣብ ልበይ ዓቑርክዎ። መዝሙር 119:11 እዛ ንግዚኡ እንነብረላ ዓለም
شوخن أميكلان حتيات زبزحا بمخانا نتزاز فتقرينا نخنتحس كدفاف أنا تخيليا نحنا جن نتذكرنا أملاخنا نخين بدلو تصرع وساني هاليونا كمتي إذن إجزابير زحقسو انتاي مخانو مرمرو زتابهله انتاي انت جبركو وين إجزابير زحقسو اندابلنا نستنتن إفيسون حموشتا عسرته اتهم إجزابير زفكرو إجزابير نزي مبدل كما يزبلت صنع وساني كم زنبرو أما زحف قدس تاريخهم زرقنا نذكر صادق يوسف قدس سوسنا أبا مرتيانوس كنديلنا كنزرزرو نصوم حاتيات نخي شرحو نإجزابير مفكر زنبروم صنع وساني كل مو نذكر نستنتن نحنا دما كاب حاتيات تفلينا نحاتيات مويتنا نصدقي كنبر إجزابير دانا وسبال الإجزابير لومي نريو بزعبا مرقان تمنيتن ايو كخون سلازي دما نابتي قال كبلكم حدا بحدا نابتي زرزر كبلكم قداماي نصوم زبرت حسابنت كهلونا يغبو كالاي نصلو زتغي لبي كنونن يغبانا سالساي ونن تصبق حلنا كنكون يغبانا ربعي صبق زريا عينتي كهلوانا يغبا حمشاي بدلك سبات زرس عمرو كنونن يغبا شادشاي يغرتا زحتت لسان ويم اندبت كهلوانا يغبا شاوعي دما مصوات زمصوت ايد كنونن كهلوانا يغبا نزوم نغرات زياتم بغبري كنكدوم كنبرلهم እግዚአብሔር አምላክና ይደግፈናን ይርዳና ሕረትን ቸርነትን እግዚአብሔር አምላክ አማላድነት ናይ ቅድስት ቅዱሳን ድንግል ማርያም ተራዳኢነት ናይ ኩሎም ቅዱሳን መላእክቲ ጸሎትን በረኸትን ናይ ኩሎም ቅዱሳን አባታትና ምስኩላትና ይኩን አሜን።